ሰላም ሰላም ኩልኹም ተኸታተልቲ ዳዕሮ ሓሙሽተ ሜድያ፣ ከመይ ቀኒኹም? ኩሉ ሰላም ክኸውን በዓል ሙሉእ ተስፋ እየ። ሓውኹም ሲሞን እየ ምሳኹም ዘለኹ ኣብ ዳዕሮ ሓሙሽተ ሜድያ። ሎማዓንቲ ከዓኒ ሓደ ኣገዳሲ ዝኾነ ትምህርቲ ኢና ክንመሃር። ሎማዓንቲ ብዛዕባ ኣውቶቡስ ክንመሃር ከለና ክንጥቀመሎም ዘለና መጻሕፍቲ፣ ኣይኖት መጻሕፍቲ እዮም ንኣውቶቡስ ትምህርቲ ዝሕግዙና ክንርኢ ኢና። እቲ ናይ ቲዮሪ ከዓኒ ከመይ ይመስል፣ ካበይ ንገዝኦ፣ ከምኡ እውን እቲ መጻሕፍቲ ካበይ ንገዝኦ ገለ ኩሉ ክርእየኩም እየ። ኣብቲ ዌብሳይት ዝግዝኣሉ ገለ እቲ መጻሕፍቲ እንታይ ይመስል ከዓኒ ክርእየኩም እየ ማለት እዩ። እቲ ኣነ ዝሓለፍክዎ ትምህርቲ፣ እቲ መጻሕፍቲ ኩሉ ምሳይ ስለ ዘሎ፣ እቲ መጻሕፍቲ ኩሉ ምሳኹም ሸር ክገብሮ እየ። እዮም ዝበልኩኹም ከዓኒ ካበይ ከም ዝግዛእ ከዓ ኩሉ ስታይ ክርእየኩም እየ ማለት እዩ። ያ፣ እቲ ዘለኒ ተመክሮ ንዓኹም ካብ ምክፋል ዓዲ ይውዕልን እየ ማለት። ንስኹም ከዓኒ እቲ ኣብ ኢድኩም ዘሎ ሳብስክራይብ፣ ላይክ፣ ሸር ገለ ምግባር ምትብባዕ ኣይትሕመቑ። በቃ ከምኡ ክንገብር ኢና ሎሚ። እቲ ዝተረፈ ከዓኒ ኩሉ ሓደ ብሓደ ክንበጽሖ ኢና ክሳብቲ መወዳእታ ማለት እዩ። ናትኩም ጻዕሪ ኣገዳሲ እዩ። ኣነ ከዓኒ እቲ ንዓኹም እጠቅም ዝበልክዎ እንዳዘወርኩ ድዩ ገለ ኩሉ ሓደ ብሓደ በብመዓልቱ ናባኹም ሸር ክገብሮ እየ። ኣይንሕመቕ በቃ። ሕጂ ናብቲ መደብ ከብለኩም፣ ሰናይ ምክትታል። ከምዚ ትርእይወን ዘለኹም፣ እዚኤን እየን እተን መጻሕፍቲ ኣውቶቡስ ክንመሃር ከለና ክንሕዘን ዘለና ማለት እዩ ኩለን። ሕጂ በብሓደ ክገልጸልኩም እየ ኩለን ማለት እዩ፣ ከመይ ይመስላ ገለ። እዚአን ኣብዛ ቅድሚት ዘለዋ እዚኣን እዚኣን ትርእይወን ዘለኹም፣ እቲ ፈለማ ትምህርቲ ክትጅምር ከለኻ ቀንዲ ክትፈልጠን ዘለካ እዩ። እንታይ ይብል ኣሎ ኣብዚ? ትራፊክ ግሩንደር ይብል ኣሎ። ሕጂ ትራፊክ ግሩንደር እቲ መሰረታዊ ነገር ናይ ትራፊክ ማለት እዩ። ናይ ንኣሽቱ ማኪና ገለ ብእን እንድኻ ትጅምር፣ ሕጂ ዓበይትን ንኣሽቱን እቲ ፍልልየን እቲአን ምዕባየንን ካልእ ሲስተማት ቁሩብ ኣሎ፣ ሕጊ ከዓ ቁሩብ ናተን ኣሎ ኤክስትራ። እምበር ምስተን ንኣሽቱ መካይን ኣብ ሓደ ጽርግያ እየን ዝኸዳ፣ ሓደ ዓይነት እዩ። እቲ ፍልልይ ግን ቁሩብ ስታይ ኣሎ። ኣብ ገሊኡ ባስ ዝብል ኣሎ፣ ናይ ባስ፣ ኣብቲ ከዓ ናይቲአን ከዓ ኖርማል ገለ ከምኡታት ዓይነት። ብዙሕ 20% ዝኸውን ፍልልይ ኣለዎ ምስተን ንኣሽቱ መካይን ማለት እዩ። ኦኬ፣ ሕጂ እዚኣ ትርእይዋ ዘለኹም እዚኣ ትራፊክ ግሩንደን ትብል፣ ፈለማ ንኹሉ ዘጠቓለለ እዩ ማለት እዩ። ናይ ንእሽቶ ማኪና፣ ናይተን ዓበይቲ ገለ ሓፈሻዊ ናይ ትራፊክ፣ ትራፊክ ከመይ ይመስል፣ ዓበይቲ ንኣሽቱ ብምሉኡ ዘጠቓለለ እዚኣን ማለት እዩ። ሕጂ እዚኣ ትገልጽ እያ ኩሉ እቲ መግለጺ ዘሎ ትሪእዋ ኣለኹም። ብጣዕሚ ዓባይ መጽሓፍ እያ እዚኣ፣ ብዙሕ ገጻት ዘለዋ እያ። እዛ ኣብ ትሕቲኣ ዘላ ከዓኒ ንዓኣ ምስ ኣንበብካ፣ ንዓኣ ምስ ኣጽናዕካ ትምልሶ ሕቶታት ገለመለ ኣለዎ። ናይ ሕቶታት መመለሲት እያ ማለት እዩ፣ ትሪእዎ ኣለኹም። እዚ ብዙሕ ሕቶታት ይመጻካ ኣብዚ፣ ንስኻ ከዓኒ ነዚኣ ጽቡቕ ጌርካ ምስ ኣንበብካያ፣ ነዚኣ ከዓኒ ትምልሳ ማለት እዩ። ኦኬ፣ እዚአን ብሓደ እየን ዝኸዳ ማለት እዩ። ትራፊከንስ ግሩንድ ሪፕቴረ ግሩንደርና ትብል ኣላ። ኦኬ፣ እዚአን ብሓደ እየን ክልቲኤን። ሕጂ እዚ ኣብ ናይ ሽወደን እዩ ማለት፣ እዚ መጽሓፍ ዘርእየኩም ዘለኹ ናይ ሽወደን ቋንቋ እዩ። ኣብ ካልእ ሃገር ዘለኹም ከዓኒ ከምኡ ተመሳሳሊ እቲ ቋንቋ ኣፈላለ እምበር ሓደ ዓይነት ሲስተም እዩ። ከምኡ ክትገብሩ ትኽእሉ፣ ክትፍትሽዎ ትኽእሉ ኢኹም። ኦኬ። ሕጂ ከዓ ናብዚኣ ንምጻእ፣ እንታይ ይብል ኣሎ ኣብዚ? ቬግሜርኬ ኦክ ቬግሜርኬሪንጋር። እዚ ሕጂ እቲ ምልክታት ትራፊክን እቲ ናቱ ዘርእይዎ ስእልታት ገለ ማለት እዩ። ትሪእዎ ኣለኹም ሕጂ እዚኣ ንእስ ኢለ እያ። ብዙሕ መግለጺ ኣለዎ እቲ ስታይ ማለት እዩ። እዚ ሓፈሻዊ እቲ ናይ ትራፊክ ምልክታት ብምሉኡ ማለት እዩ። ምስ መግለጺ ትሪእዎ ኣለኹም፣ ብዙሕ ጽሑፋት ኣለዎ ገለ። እዚ ኩሉ እዚ ምስ መግለጺኡ ኣብዚኣ ንእሽቶ መጽሓፍ ኣሎ ማለት እዩ። ኦኬ። ኣብዚኣ ከዓኒ ንኸይድ። እዚኣ ከዓኒ ቬግ መርኬስ ፎርቴክኒን ይብል ኣሎ። ትሪእዎ ኣለኹም እዚ። እዚ ኣብዚኣ ዘላ ንእሽቶ ከዓኒ ናታ ማለት እዩ። እዚኣ ናይ ሕቶ እያ። ሕቶ ኣለዋ እዚኣ። እዚኣ ከዓኒ መግለጺ ማለት እዩ። ብሓጺር መገዲ። እዚኣ ብንውሕ ዝበለ ነይራ። እዚኣ ግን ብሓጺር ማለት እዩ። ከርእየኩም እየ። ትርእይዎ ኣለኹም። ብሓጺር ምልክታት ናይ ትራፊክ እቲ ስእልታት ብቁጽሪ ጥራይ የርኢ ማለት እዩ። ትርእይዎ ኣለኹም እዚ ቁጽሪ ጥራይ ዝብል ዘሎ A19O፣ A19B ገለ ልክዕ ኣስማት ኣለዎ፣ ኮድ ኣለዎ ማለት እዩ። ናይቲ ስታያ ትርእይዎ ኣለኹም ከምዚ ኩሉ ኮድ ኣለዎ። ብሓጺር እዩ እዚ ሕጽር ሕጽር ዝበለ ኮድ ኣለዎ ማለት እዩ። ሕጂ ነዚኣ ኩላ ምስ ወዳእኻያ፣ ምስ ኣጽናዕኻያ ከዓኒ እዚኣ ናታ ባዶ ቦታ ምላእ ማለት እዩ። ትርእይዎ ኣለኹም እቲ ኮዳት ኣብዚ ትእትዎ ማለት እዚኣ ናይ ፈተና እያ ገለ እቲ ኮድ ኣብዚ ትእትዎ ማለት እዩ። እዚኣ ከዓኒ ምስኣ ዝተተሓሓዘት እያ። እዚአን ሓደ እየን ማለት እዩ። እዚኣ ናይ መግለጺ ሙሉእ ዘጠቓለለ። እዚኣ ከኣ ንሳ ምስ ወዳእኻ ነዚኣ ትምልስ። ናይኣ ናይ ሕቶ ስታይ እያ ማለት እዩ። ኦኬ፣ ሕጂ ናብቲ ትኽክል ንኺድ። እዚኣ yrkesförarkompetens ትብል ኣላ። እዚ ናይ ሞያ ኣውቲስታ በዓል ሞያ ማለት እዩ። እዚ ሕጂ እዚኣ እንታይ ኣላ ኣብዚ? Faktabok för lastbil och buss ትብል ኣላ። ሕጂ ፋክታቡክ እዚ ሓቀኛ መጽሓፍ ብናይ በጣሕ ማኪናን ናይ ኣውቶቡስን ይብለና ኣሎ ማለት እዩ። ሕጂ እዚ እዘን ዓበይቲ ማኪና በጣሕን ኣውቶቡስን ተመሳሳሊ ሕጊ እዩ ዘለወን። ሕጂ እዛ መጽሓፍ እዚኣ ምስ ወዳእኻያ፣ ናይ ባስ ብዙሕ ሕግታት ኣለዉ ማለት እዩ። ናይ በጣሓት ከዓኒ ብምሉእ ኣሎ ማለት እዩ። ሕጂ ካብ ኣውቶቡስ ናብ በጣሕ ክትመሃር ዋላ ሓንቲ ቀሊል እዩ ማለት እዩ። ኦኬ። እዚኣ ናይ ክልቲኤን ናይ ኣውቶቡስን ናይ በጣሓትን ሕግታትን ገለመለን ብምሉእ ዘለዋ እያ ማለት እዩ። ኣለኹም እዚኣ ዓባይ መጽሓፍ እያ። ብዙሕ ገጻት ኣለዋ ማለት እያ ብጣዕሚ። ኦኬ፣ ሕጂ ናብዚኣ ናይ መወዳእታ ከኣ ንኺድ። እዚኣ köra buss ትብል ዘላ ምዝዋር ኣውቶቡስ ማለት እዩ። እዚ ቋንቋ ሽወደን፣ ትሪእዎ ኣለኹም። እቲ ናይ körkort ኣብኡ ዘሎ ከኣኒ እንታይ ዓይነት körkort፣ ማንጃ ፍቓድ ትወስድ። እዚኣ ምስ ወዳእኻ D1፣ D1E፣ DE ይብል ኣሎ ማለት እዩ። ሕጂ እዚ ናይ ዝኩሉ ፍቓድ፣ ማንጃ ፍቓድ ስታያት ኣለዎ ማለት እዩ። እዚ እንተ ወዲእኻ። ኦኬ፣ ሕጂ እዚኣ ከኣኒ ልክዕ ናይ ኣውቶቡስ እያ ማለት እዩ። እዚኣ እታ ዝዓበየት እያ። ትሪእዋ ኣለኹም። ብጣዕሚ ብዙሕ ገጻት ዘለዋ እያ። ሕጂ እዚኣ እታ ናይ ኣውቶቡስ መሰረታዊት ነገር ማለት እዩ። ኩሉ ሕቶታትን ሕቶታት ኣለዋ ኣብ ውሽጣ፣ መግለጺ ከዓ ብኩሉ ማለት እዩ። እዚኣ እታ ቀንዲ ቀንዲ ስታይ ማለት እዩ። ትሪእዋ ኣለኹም። ሙሉእ ብሙሉእ ናይ ባስ ኣብዚ ይጠቓለል ማለት እዩ። እቲ ኩሉ ብዙታት ክንሪኦ ዝጸናሕና ሙሉኡ ናይ ባስ ተማሃራይ እንተኾንካ ብሙሉእ ኣብዚ ይጠቓለል ማለት እዩ። እዚኣ እቲያ መሰረታዊት ነገር እያ ማለት እዩ። ትሪእዎ ኣለኹም። እዚኣ ከም ዝበልኩኹም ናይ ኣውቶቡስን ናይ በጣሕን ብምጥቕላል ዝሓዘት እያ ማለት እዩ። መብዛሕትኡ ግዜ እዚኣ ከምዚ ናይ ሕጂ በጣሓት ተኾይነን እንታይ እዩ? ትጽዕን፣ ተራግፍ፣ ገለመለ፣ ብዙሕ ከምኡታት፣ ብዙሕ ሕጊ ኣለዎ ተወሳኺ። ኣውቶቡስ ግን ህዝቢ ጥራይ ስለ ተጓዓዕዝ ኣብኡ እዩ እቲ ፍልልዩ ማለት እዩ። ቁሩብ ስታይ ዘለዎ። ኣብቲ ምዕባይን ገለ እቲ ስታይን ግን ሲስተም ዳርጋ ሓደ እዩ። ብጣዕሚ ይቐሊል ናብ በጣሓት ክትከይድ ካብ ባስ ተማሂርካ ማለት እዩ። ያ፣ ከምዚኣ ማለት ትሪእወን ኣለኹም እዚአን መጽሓፍቲ። ከምዚአን በቃ ሕጂ እዚ መጽሓፍ እዚ ካብ ላይብረሪ ኣብ ሽወደን ትነብሩ ብፍላይ ኣብ ላይብረሪ ኣሎ ብምሉእ እዚ መጽሓፍቲ እዚ ካብኡ ክትልቅሕዎ ትኽእሉ ባዕልኹም፣ ፕራይቨት ኣብ ገዛኹም ኮንኩም ከተንብቡ ክተጽንዕዎ እንተደሊኹም፣ ብኦንላይን ከዓኒ ኣብ ጎግል ከዓ ክትገዝእዎ ትኽእሉ ማለት እዩ። እቲ ስማቱ ትሪእዎ ኣለኹም ልክዕ ከምዚ ጌርኩም ትጽሕፍዎ ልክዕ ከምኡ መጽሓፍቲ ኣሎ ማለት እዩ። በቃ ከምዚ ትሪእዎ ዘለኹም እዚ ልክዕ ኣብ ጎግል ክትረኽብዎ ትኽእሉ ኢኹም። እቲ ናይ ሕቶታት እኳ፣ I don't know፣ ግን ንሸጥዎ ኾነ ካብኡ። I'm not sure። ኣብ ላይብራሪ ገለ ግን ክትረኽብዎ ትኽእሉ ኢኹም። እዚ ኖርማል ዓበይቲ መጽሓፍቲ እዚ ግን ግድን ኣሎ፣ ዝሽየጥ ኣሎ ብኦንላይን ኣብቲ ትራፊክ ስኮላን ዝበሃል ኣብቲ ናይ ትምህርቲ ዝምህሩ፣ ኣብኡ ክርከብ ይኽእል እዩ። ሓፈሻዊ ከማን ኩሉ። ያ። ሕጂ ናይ ቲዮሪ ከዓኒ ከርእየኩም እየ። ቲዮሪ ናይ ኣውቶቡስ ከመይ ጌርኩም ኣብ ጎግል ትረኽብዎ፣ ከመይ ጌርኩም ትገዝእዎ ብኦንላይን ከርእየኩም እየ። ሕጂ ግዜ ከይበላዕኩ ናብኣ ከብለኩም። Let us go። እጃ ከም ትሪእዎ ዘለኹም ኣብዚ፣ ኣብ ጎግል ኣቲና፣ köra buss ንጽሕፍ። ትሪእዎ ኣለኹም köra buss ጽሒፈ። Köra buss ምስ ጸሓፍኩ እዚ መጺኒ ማለት እዩ። ብኦንላይን ክትገዝእዎ ትኽእሉ ኢኹም ማለት እዩ። እቲ ሾራቡስ ምዝዋር ኣውቶቡስ ዝብል መጽሓፍ ማለት እዩ። ወላ እቲ ካልእ ከርእየኩም ዝጸናሕኩ ኩሉ ብዝሎ ማለት ትሪእዎ ኣለኹም። እዚ Repetera grunderna፣ trafikgrunden፣ ሾራቡስ ገለ ዝብል ኩሉ እቲ መጽሓፍቲ ብዝሎ ክትገዝእዎ ትኽእሉ ኢኹም ማለት እዩ። እቲ መጽሓፍቲ ከምዚ ገይርኩም ትገዝእዎ። ካልእ ከዓ እንታይ ኣሎ ኣብዚ፣ ነቲ ቲዮሪ ወላ ብኦንላይን ኣብዚ ክትገዝእዎ ትኽእሉ ትሪእዎ ኣለኹም። Körkort nu ዝብል ዘሎ ኣብዚ፣ ናይዘን ንኣሽቱ ማኪና ክትገዝእ ትኽእል ኣብዚ፣ ወላ ናይ ዓበይቲ መካይን፣ ናይ ኣውቶቡስ፣ ናይ በጣሓት ክትገዝእ ትኽእል ኣብዚ ማለት እዩ። ትሪእዎ ኣለኹም። ብጣዕሚ ብዙሕ እዩ ዘሎ። ወላ ትራፊክቫርኬት ኢልካ እንተጽሒፍካ ወላ ብዙሕ መጽሓፍቲ ትረክብ ትኽእል ካብኡ። ትራፊክቫርኬት፣ ትራፊክቫርኬት ኢለ ጽሒፈ ኣለኹ። ሕጂ ረእይዎ፣ ትራፊክቫርኬት ኢለ ምስ ጸሓፍኩ፣ እዚኦም እቶም ትካል ናይ ዝኾነ ናይ ትራፊክ፣ ናይ ዓበይቲ መካይን፣ ናይ ናእሽቱ፣ ናይ ኩሉ ወስታይ ዝገብሩ ማለት እዩ። ሾራቡስ ምስ በልካ ሽዑ እዚ beställa och låna፣ ኣዝዝ ወይ ተለቃሕ ገለ ብል ኣሎ ማለት እዩ። ብገደብ ግዜ ኣለቅሑኻ ክእሉ እዮም። እዚ ከዓኒ ሾራቡስ ዝብል STR ዝብል ከዓኒ እዚ እቲ ዝዓበየ ናይ ሽወደን ናይ ትራፊክ ከምኡታት መጽሓፍቲ ዝሽየጠሉ ዝኾነ ኡትቢልዲንግ፣ ኣውስቢልዲንግ ዝውሰደሉ ማለት እዩ። እዚ ኣለኩም፣ busskörkortspris፣ aktuella pris፣ እዚ ከዓ ዝበለጸ ዋጋ ናይ ኣውቶቡስ ማንጃ ፍቓድ ንክተውፅእ ክንሕግዘካ ኢና ብለው። እዚኦም ከዓ እዚኦም ትራፊክ ስኮላን እዮም። ትምህርቲ ናይ ኣውቶቡስ ገለ ዝምህሩ ቤት ትምህርቲ ገለ ኩሉ ብዝሎ ማለት እዩ። ብጣዕሚ ብዙሕ ስታያት እዩ ዘሎ። ድሌት ተሃልዩኩም እንተተበጊስኩምሉ ሲ ብዙሕ ኣማራፂታት ኣሎ ማለት እዩ። ሕጂ ብዚ Elevcentralen ዝብል ከዓ ኣሎ። ክትመሃሩ እንተደሊኹም፣ ነቲ ስታይ ብኦንላይን ክትገዝእዎ እንተደሊኹም፣ ሕጂ እዚ ኣነ ቀደም እዚ ተምሃርኩሉ እዩ። እዚ ትሪኦ Elevcentralen እንታይ ይብላ ኣሎ ትሪኦ ኣለኹም። Sveriges Trafikutbildning Riksförbund ይብል ኣሎ። ናይ ሽወደን ኡትቢልዲንግ ዝውሰደሉ ዌብሳይት እዚ ማለት እዩ። እቲ ትካሎም እዩ እዚ ትሪእዎ ኣለኹም። ቲዮሪ ኣብዚ ክተጽንዕ ከለኻ plugga ዝብል ኣሎ ኣብዚ ጀምር ማለት እዩ። ትሪእዎ ኣለኹም plugga። ሕጂ እዚ 100፣ 100፣ 100 ይብል ኣሎ። እዚ 100% ሰሪሐዮ ስለ ዝኾንኩ ኩሉ ኣነ ሓሊፈዮ እየ። እዚ እቲ መልሶ ጠዊቕካ ነዚ መዓ ዝኾነ ሕቶን መልስን ኣለዉ፣ ምርጫታት ኣሎ ማለት እዩ። Snabbtest ከዓ ይብል ኣሎ ኣብዚ ትሪእዎ ኣለኹም። እዚ ከዓ ቅልጡፍ ማለት እዩ። ኣብ 10 ሕቶታት እንዳገበሩ ሕቶን መልስን፣ እዚ ከዓ ትምልሶ ትኸይድ ማለት እዩ። እዚ ኩሉ ወዲአ ኣነ። Anpassningstest ይብል ኣሎ እዚ ከዓኒ። እዚ ከዓ ከምኡ ትውድኦ ኩሉ ማለት እዩ። ድሕሪ እዚ ናይ መወዳእታ ብከምዚ ዓበ ብ10 ገለ ኩሉ ምስ ወዳእኻ sluttest፣ ናይ መወዳእታ ቴስት ገለ ዝብል ኣሎ። ሕጂ እዚ ናይ መወዳእታ ቴስት ዝብል ዘሎ፣ 65 ሕቶታት እዩ ዝመጽእ። ካብኡ ከዓኒ፣ ክንደይ? 52 ካብኡ ንላዕሊ እንተምጺኻ ይሕልፈካ ማለት እዩ። ሕጂ እዚ ትሪእዎ ኣለኹም ናተይ ስታቲስቲክስ tidigare ብላ ኣሎ እዚ tidigare test ናይ ዝሓለፈ ቴስት ዝገበርክዎ ማለት ትሪእዎ ኣለኹም እዚ። ኦኬ፣ ሕጂ ረእይዎ sluttest፣ godkänt ሓሊፍካ ማለት እዩ። እዚ ትሪእዎ ዘለኹም፣ 64 ካብ 65 ኣምፂአ ሓንቲ sluttest፣ ኣብዚ ከዓ 62 ካብ 65 ሰለስተ ተጋግየ ገለ ከምኡታት እንዳበለ ኩሉ ይቕፅል ማለት እዩ። ብዙሕ ግዜ ኢኻ ኣብዚ ትፍትን ገለ ክሳብ ፅቡቕ ጌርካ ትመልኮ ኩሉ እቲ ሕግታት ገለ ማለት እዩ። እዚ ናይ ቀደም ናተይ እዩ ማለት ትሪእዎ ኣለኹም። ካልእ ተወሳኺ ብዛዕባ እዚ vägmärke ዝበሃል እዚ ናይ ምልክት ትራፊክ፣ ሓባሪ ናይ ትራፊክ ማለት እዩ። ብዛዕባኡ እንተደሊኻ ከዓ ኣብዚ vägmärke ዝብል ኣሎ። ኣብዚ ኣብኡ ጠዊቕካ ይመጻካ እቲ vägmärke ዝብል ኣብዚ ትሪእዎ ኣለኹም። እዚ ማለት እዩ። እዚ ብዛዕባ እዚ varningsmärke ዝብል ኣሎ። እዚ ብዛዕባኡ እንተደሊኻ ጠዊቕካ ብዙሕ varningsmärke ይመጻካ ኣብኡ። Väjningspliktsmärke እንተደሊኻ ኣብዚ ጥውቕ ይመጻካ። Förbudsmärke እዚ ከዓኒ ክልኩል ዝብል ማለት እዩ። ጥውቕ ምስ ኣበልካ ብዙሕ ይመጻካ ትሪእዎ ኣለኹም። ሕጂ መግለጺ ተደሊኻ ናቱ ከዓ ትጥውቆ ንዕኡ ብዙሕ መግለጺታት የብርሃልካ ማለት እዩ። ከምዚታት እዩ ማለት እዩ ሓፈሻዊ፣ እቲ ናይ ኣውቶቡስ ማንጃ ፍቓድ ገለ ዝምልከት ማለት እዩ። ያ፣ እቲ መፅሓፍቲ ከምኡ ገይርኩም ክትገዝእዎ ትኽእሉ፣ ዋላ እቲ ቲዮሪ ብኦንላይን ከምዚ ገይርኩም ክትገዝእዎ ትኽእሉ። ኣብ ኡትቢልዲንግ ክህቦ ዝኽእሉ ስታያት ብናይ ኣርቤትስፈርሜድሊንገን መልክዕ ድዩ፣ ኢርከስ ኣካዳሚ ዝበሃል ወይ በዚ ፕራይቨት ትመሃሩ ትኽእሉ። ሓፈሻዊ እቲ ሲስተም ከምዚ ይመስል ማለት እዩ። ተወሳኺ መግለፂ ገለታት ዘድሊ እንተኾይኑ ኣብ ቀፃሊ ከቕርበልኩም እየ። ሓፈሻዊ ግን እቲ ሎማዓንቲ ሒዘልኩም ዝመፃኹ ነዚ መስል ማለት እዩ። ኦኬ፣ እምበኣር ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ መደበይ ነዚ ረኣኹሞ መስል። ብዘቕረብኩልኩም መደብ ዓጊብኩም ክትኮኑ ተስፋ ይገብር። ኣብ ቀጻሊ ብኻልእ መደብ ክሳብ ዝመጻኩም ሰሰናይ ንዓኹም። ሓውኹም ሲሞን ካብ ዳዕሮ ሓሙሽተ ሜድያ። ሰላም። ቻው፣ ቻው።